ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራ ሰራዊታ ትግራይ ምእታዎም ምእማና፣ ኣብ ሆላንድ ኤርትራዊት ሰበይቱ ዝቐተለ ከም ዝተፈረደ፣ ጌታቸው ረዳ ንባጫ ደበለ ዝሃቦ መልሲ፣ ኢትዮጵያ ኣብ ክልል ኣምሓራ ሕጂ እውን ሓድሽ መጥቃዕቲ ምውራዱ፣ ሩስያ ንእገዳ ኣሜሪካ ግብረ መልሲ ትህብ ምህላዋ፣ ራውል ካስትሮ ካብ ስልጣኑ ብገዛእ ፍቓዱ ምእላዩን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኤርትራ ንመጀመርታ እዋን ሓይልታታ ኣብ ክልል ትግራይ ከም ዝኣተወ ብምእማን ካብቲ ሒዝዎ ዘሎ ቦታታት ምውጻእ ከም ዝጅምር ኣፍሊጣ። ኣምባሳደር ኤርትራ ኣብ ውድብ ሕቡራት ሃገራት ሶፊያ ተስፋማርያም ናብ ባይቶ ጸጥታ ናይቲ ውድብ ኣብ ዘቕረበቶ ናይ ተቓውሞ ደብዳበ፣ ኤርትራ ሓይልታታ ካብ ትግራይ ክወጹ ከም ዝተሰማምዐት ጠቒሳ። ንሳ ወሲኻ፣ እቲ ተንጠልጢሉ ዝነበረ ሓደጋ ብምልጋሱ፣ ኤርትራን ኢትዮጵያን ኣብ ዝለዓለ ደረጃ ምውጻእ ሓይልታት ኤርትራ ክጅምርን ኣብ ተመሳሳሊ እዋን ኣሃዱታት ኢትዮጵያ ኣብ ዓለም ለኻዊ ዶብ ክዋፈሩን ተሰማሚዐን ክትብል ኣብቲ ድሮ ተዘርጊሑ ዘሎ መግለጺ ጽሒፋ። እታ ኣምባሳደር ቀዋሚት ወኪል ኣሜሪካ ኣብ ውድብ ሕቡራት ሃገራት ብዛዕባ ኤርትራ ንባይቶ ጸጥታ ዝሃበቶ መግለጺ ዘየድሊ ብምባል ኤርትራ ከም ዝተቓወመቶ እውን ኣነጺራ ኣላ። ወተሃደራት ኤርትራ ኣብ ዝተፈላለዩ እዋናት ኣብ ትግራይ ቅትለታት ከም ዝፍጽሙ ተጣበቕቲ ጉጅለታትን ገለ ነበርቲ እቲ ክልልን ክኸሱ ምጽንሖም ይፍለጥ። እንተኾነ ግን ኣምባሳደር ሶፊያ ነቲ ኣብ ልዕሊ ወተሃደራት ኤርትራ ዝቐርብ ዘሎ ክስታት ጾታዊ ዓመጽ ዝርከቦም ገበናት ዘቖጥዕ ጥራይ ዘይኮነ፣ መጥቃዕቲ ኣብ ልዕሊ ባህልን ታሪኽን ህዝቢ ኤርትራ እዩ ክትብል ነጺጋቶ። እዛ ኣምባሳደር በቲ ብሰንኪ ኲናት ኣብ ትግራይ ዝሰዓበ ኩነታት ዝሕተት ህወሓት ምዃኑ ዝገለጸት ኮይና፣ ንኤርትራ ክወርርን ከምኡ ድማ ሓደገኛ ዞባዊ ዘይምርግጋእን ክፈጥር መደብ ከም ዝነበሮ እውን ከሲሳ ኣላ። እታ ኣምባሳደር ትካል ሰብኣዊ ረድኤት ሕቡራት ሃገራት ብዛዕባ ህላወ ሰራዊት ኤርትራ ኣብ ትግራይን ዝፍጸም ዘሎ ጾታዊ ዓመጻትን ምዝራቡ ካብ ዝተዋህቦ ሓላፍነት ወጻኢ እዩ ክትብል እውን ነቒፋ እያ እትርከብ። እዚ ይኹን እምበር፣ ኣብ ትግራይ ዘለዉ ኣባላት ውድብ ሕቡራት ሃገራት ክሳብ ሕጂ ሰራዊት ኤርትራ ክወጽእ ምዃኑ ዘመላኽት ዝኾነ ምልክታት ከም ዘይረኣዩ፣ ከምኡ ድማ ምስ ናይ ኢትዮጵያ ሰራዊት ተመሳሲሎም ከም ዘለዉ ትማሊ ኣብ ዝወጸ ሓበሬታ ተገሊጹ ነይሩ እዩ። ብሰንኪ ዝሓለፈ ዓመት ኣብ ሃገሩ ሆላንድ ንኤርትራዊት በዓልቲ ቤቱ ዝቐተለ ወዲ ተባዕታይ ትማሊ ዓርቢ ኣብ ዝነበረ መስርሕ ፍርዲ በቲ ኣብ ልዕሊ በዓልቲ ቤቱ ዝፈጸሞ ገበን ን10 ዓመታት ክእሰር ተፈሪዱ። እዚ ንባዕሉ ኣብ ዓመተ 2016 ናብ ሆላንድ ከም ዝመጸ ዝተገለጸ ኣብ ሓንቲ ኦፐንሃውዘን እትበሃል ንእሽተይ ዓዲ ዝነብር ዝነበረ ኮይኑ፣ ነታ ምስ ክልተ ደቃ ብምጥርናፍ ስድራ ቤት ካብ ኤርትራ ዘምጽኣ በዓልቲ ቤቱ ኣብ ሃገር ሆላንድ 4 ወርሒ ምስ ገበረት ጥራይ እዩ ህይወታ የሕሊፍዋ። ፖሊስ ኣብቲ ገበን ብዝገበርዎ መርመራታት ድማ እቶም ሰብኣይን ሰበይትን ንሳ ካብ እትመጽእ ኣትሒዞም ወትሩ ኣብ ምክርኻርን ኣብ ግጭትን ከም ዝነበሩን ዝሓለፈ ዓመተ 2020 ወርሒ 4 ከኣ ንሱ ነታ ኣደ ክልተ ደቁ ዝኾነት ሰበይቱ 10 ግዜ ብካራ ወጊኡ ህይወታ ድሕሪ ምሕላፍ መጀመርያ ሃዲሙ እኳ እንተነበረ፣ ደሓር ግን ተመሊሱ ኣብ ትሕቲ ቀይዲ ከም ዝኣተወ እዩ ተገሊጹ። ብጀካዚ ብመርመራ ከም ዝተረጋገጸ ኣብቲ ገዛ ሓንቲ ዝተቓጸለት ቴሌፎን ከም ዝተረኽበት፣ እታ ቴሌፎን ከኣ ጠንቂ ግርጭቶም ክትከውን ከም እትኽእል እዩ ተገሊጹ ዘሎ። እዚ ንሰበይቱ ዝቐተለ ኣብቲ ዝነበረሉ ዓዲ ድማ ቅድሚ ሕጂ ዝኾነ ገበን ዘይነበሮ፣ ከምኡ ድማ ብሕያዋይን ብዙሕ የዕሩኽ ከም ዝነበርዎን ዝፍለጥ ወዲ ኣብ ሆላንድ ካብ ዓመተ 2016 ጀሚሩ ክነብር እዩ ጸኒሑ። በቲ ዝፈጸሞ ገበን ከም ዝተጣዕሰ ከኣ ኣብ ቤት ፍርዲ ከም ዝተዛረበ ዝተሓበረ ኮይኑ፣ እቲ ፈራዳይ ድማ ነቲ ቅትለት ኮነ ኢልካ ዘይኮነ ብዘይ መደብ ዝተፈጸመ ቅትለት እዩ ብምባል ን10 ዓመታት እዩ ፈሪድዎ። እቶም ደቂ 10 ዓመትን 8 ዓመትን ዝኾኑ ቅድሚ እቲ ቅትለት ምፍጻሙ ወላዲቶም ናብ ጎረቤት ሰዲዳቶም ዝጸንሐት ደቆም ድማ ናይ 20,000 ዩሮ ካሕሳ ክወሃቡ ተወሲኑ ዘሎ ኮይኑ፣ ስድራ ቤት እታ ግዳይ ኮይና ዘላ ኤርትራዊት ከኣ ናይ 17,000 ዩሮ ካሕሳ ክወሃቡ ተወሲኑ ኣሎ። ብሰንኪ ትማሊ ኣብ ዝነበረ ዜናታት ኣብ ውድብ ሕቡራት ሃገራት ሓላፊ ሰብኣዊ ጉዳያት ዝኾነ ማርክ ሎውኮክ ኣብ ትግራይ ብሰንኪ ጥሜት ድሮ 150 ሰባት ህይወቶም ስኢኖም ኣለዉ ዝበለ ኮይኑ፣ ነዚ ከኣ ብወገን መንግስቲ ኢትዮጵያ መልሲ መጺእዎ ኣሎ። ነዚ ኣመልኪቱ ከኣ ኮሚሽነር ማቲኮ ካሳ ኣብ ዝሃቦ መግለጺ ኣብ ትግራይ ብጥሜት ዝመውት የለን ክብል እዩ ነቲ ናይ ማርክ ሎውኮክ መግለጺ ካብ ሓቂ ዝረሓቐ ክብል ነጺግዎ። ንሱ ኣብ መግለጺኡ ኣብ መቐለ ከምኡ ድማ ኣብ ኣላማጣ ካብ ዘለዉ ሰብ መዚ ብዝረኸብዎ ሓበሬታ ብጥሜት ዝሞተ ከም ዘየለ ኣረጋጊጽና ክብል እንከሎ፣ ካብዚ ቦታታት ወጻኢ ዘሎ ኩነታት ብዝምልከት ግና ዝኾነ ሓበሬታ ኣይሃበን። ካልእ ምስ ኣብ ትግራይ ዘሎ ኩነታት ብዝተሓሓዝ ኣባል ፈጻሚ ስራሕ ህወሓት ከምኡ ድማ ሓደ ካብ ላዕለዎት ሰበ ስልጣን ሓይልታት ትግራይ ዝኾነ ጌታቸው ረዳ ነቲ ኣብ ዝሓለፈ ቀረባ መዓልታት ብሌተናል ጀነራል ባጫ ደበለ ዝተዋሃበ ጁንታ ኣብ ሸሞንተ ግንባራት ተደምሲሱ ዝብል መግለጺ መልሲ ሂቡሉ ኣሎ። ጌታቸው ረዳ ኣብቲ መልሱ ከም ሽሙ ባጫ ደበለ የባጩ እዩ ዘሎ ብምባል ነቲ ናይ ባጫ ደበለ መግለጺ ሓቅነት የብሉን ክብል እንከሎ፣ ሓይልታት ትግራይ ካብ ምክልኻል ናብ ከጥቅዕሉ ዝኽእሉ ደረጃ ተሰጋጊሮም ከም ዘለዉ እውን ሓቢሩ። ጌታቸው ረዳ ቀጺሉ፣ እቲ ተደምሲሱ ዝበሃል መግለጺታት ካብ ሓቂ ዝረሓቐ ከም ዝኾነ እውን ሓበሬታ ሂቡ ኣሎ። ብሰንኪ ኣብ ኢትዮጵያ ሰሜን ሽዋ ወረዳ ኤፍራታ ግድም ኣጣየን ቆራቆረን ኣብ ዝበሃል ከባቢታት ሓድሽ መጥቃዕቲ ተፈጺሙ ከም ዘሎ ተገሊጹ። ሓላፊ ጸጥታን ሰላምን ወረዳ ኤፍራታ ግድም ዝኾነ ሰሎሞን ኣልጣየ ኣብ ዝሃቦ ሓበሬታ፣ እቲ ዝወረደ መጥቃዕቲ ኣብ ኣጣየን ቆራቆረን ይሙሉን ዝበሃሉ ከባቢታት ከም ዝኾነ እዩ ሓቢሩ። እዘን መጥቃዕቲ ተፈጺሙለን ዘሎ ዓድታት ኣብቲ ካብ ደሴ ናብ ኣዲስ ኣበባ ዝወስድ መንገዲ ዝርከባ ዓድታት ኮይነን፣ እቲ መጥቃዕቲ ከኣ ኣብቲ ሰራዊት ፈደራል ኢትዮጵያ ዘይብሉ ከባቢ ተፈጺሙ ከም ዘሎ እውን ተገሊጹ። በቲ ሕጂ ተፈጺሙ ዘሎ መጥቃዕቲ ዝወረደ ጉድኣት ብልክዕ ዘይተገለጸ እኳ እንተኾነ፣ ኣብ ንብረትን ሰብን ግና ጉድኣት ወሪዱ ከይከውን ልዑል ስግኣት ከም ዘሎ እውን ተሓቢሩ። ቅድሚ ሕጂ ከም ዝዝከር፣ ኣብቲ ንክልላት ኣምሓራን ኦሮምያን ዘዳውብ ከባቢታት ግጭት ድሕሪ ምፍጣሩ፣ ኣመሓደርቲ ክልቲኤን ክልላት ነቲ ጸገም ብሰላማዊ መንገዲ ክፈትሕዎ እዮም ተሰማሚዖም ነይሮም። ነዚ ስምምዕ ተኸቲሉ ድማ፣ እቶም ተፈናቒሎም ዝነበሩ ሰላማውያን ሰባት ናብ መረበቶም ይምለሱሉ ኣብ ዝነበሩ ግዜ፣ ደጊሙ ካልእ መጥቃዕቲ ዝወረዶም ኮይኑ፣ ሕጂ ኸኣ እቲ ዝተገብረ ስምምዕ ተግባራውነት ሃልይዎ ዘላቒ ሰላም ከምጽእ ጻውዒታት ይቐርብ ኣሎ። ብሰንኪ ንኩባ ምስ ሓዉ ፊደል ካስትሮ ኮይኑ፣ ካብ ግዜ እቲ ብሰውራዊ ምንቅስቓስ ናብ ስልጣን ዝመጹሉ እዋን ክመርሕ ዝጸንሐ ራውል ካስትሮ፣ ብዕሊ ካብ መሪሕነት ኮሚኒስታዊ ሰልፊ እታ ሃገር ብገዛእ ፍቓዱ ስልጣኑ ለቒቑ ከም ዘሎ ገሊጹ። ኣብዚ እዋን ወዲ 89 ዓመት ዘሎ ራውል ካስትሮ፣ ድሕሪ ሓዉ ፊደል ካስትሮ ንመሪሕነት እታ ሃገርን ኮሚኒስታዊ ሰልፊ እታ ሃገርን ዝተረከበ ኮይኑ፣ ሕጂ ግና ይኣኽለኒ ብምባል ካብ ስልጣን ተኣልዩ ኣሎ። በዚ ኸኣ ድሕሪ 1959 ንመጀመርታ ግዜ ኩባውያን ኣብ መሪሕነቶም እንዳ ካስትሮ ዘይርእዩሉ ግዜ መጺኡ ዘሎ ኮይኑ፣ ራውል ካስትሮ ኸኣ መን ክትክኦ ምዃኑ ኣየፍለጠን። እዚ ይኹን እምበር፣ ብዙሓት ማዕከናት ይገልጽኦ ከም ዘለዋ፣ እቲ ንራውል ካስትሮ ካብ ፕሬዝደንትነት እታ ሃገር ምስ ተኣለየ ዝተክኦ ሚጌል ዲያስ ካናል ሕጂ እውን ኣብ መሪሕነት እቲ ኮሚኒስታዊ ሰልፊ ክትክኦ ተኽእሎታት ኣሎ እየን ዝብላ። ብሰንኪ ሩስያ ከም ግብረ መልሲ ናይቲ ብሓሙስ ኣሜሪካ ዘንበረትላ እገዳ፣ 10 ኣሜሪካውያን ዲፕሎማሰኛታት ትሰጉግን ሸሞንተ ዋና ሰበ ስልጣን ኣሜሪካ ኣብ ጸሊም መዝገብ ተስፍር ምህላዋ ተገሊጹ። ካብቶም ናብ ሩስያ ከይኣትዉ ተኣጊዶም ዘለዉ ዳይሬክተር ትካል ስለያ ኣሜሪካ FBIን ዋና ኣኽባር ሕጊ ኣሜሪካን ይርከብዎም። ዋይት ሃውስ እቲ እገዳ ግብረ መልሲ ናይቲ ኣብ ዝሓለፈ ኣብ ልዕሊ ኣሜሪካ ዝተኻየደ ብሶላር ዊንድስ ዝፍለጥ ተግባራት ስርስራ፣ ንዩክሬን ምፍርራሕን ኣብ ምርጫ ኣሜሪካ 2020 ዝተገብረ ምትእትታውን ምዃኑ እዩ ሓቢሩ ነይሩ። ኣብ መንጎ ክልቲኤን ሃገራት ዘሎ ዝምድና ኸኣ ካብ ግዜ ናብ ግዜ እናሓርፈፈ ክመጽእ ጸኒሑ ኣሎ። ሩስያ በሽሓት ዝቑጸሩ ወተሃደራታ ናብ ዩክሬን ክተጸግዕ እንከላ፣ መራኽብ ኲናት ኣሜሪካ ናብ ጸሊም ባሕሪ ገጸን ብምንቅስቓሰን ሚኒስትሪ ጉዳያት ወጻኢ ሩስያ መጠንቀቕታ ኣውጺኡ እዩ። ኣብቲ ዝሓለፈ ወርሒ ኣሜሪካ ምስ ምምራዝ ተቓዋሚ ፖለቲከኛ ኣሌክስ ናቫልኒ ብዝተሓሓዝ ንሸውዓተ ሰበ ስልጣን ሩስያን ብርክት ዝበሉ መንግስታውያን ትካላትን ዕላማ ገይራ ነይራ እያ። ሩስያ ግና ከም ዘይወዓለቶ ትገልጽ እኳ እንተኾነት፣ ኣብዚ ሰሙን ግና ፕሬዝደንት ኣሜሪካ ጆ ባይደን ንሩስያዊ መዘንኡ ቭላድሚር ፑቲን ንዘተ ክዕድሞ እንከሎ፣ ሞስኮ ብኣወንታ ከም እትርእዮን ግምት ሂባቶ ምህላዋን እዩ ተገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።